መለኮት ሲወለድ ከድንግል በስጋ ሰው ተመለሰለት የጠፋበት ጸጋ ከድንግል ተወልዶ በገብርኤል ብስራት ወራሽ አደረገት የሰማዩን መንግስት ጌታችን በግርግም ተወልዶ አዳነን ጌታችን በግርግም ተወልዶ አዳነን ስንሸሽ ስንኮበልል እንዳንሞት በከንቱ የእርቅ ምልክት ሆነልን ልደቱ እቲ ተአምራዊ ዝኾነ ፈላማይ ገዳም ካብ ሃገርና ዝኾነ ደብረ ሃሌሉያ አቡነ አረጋዊ ዘደብረ ዳሞ ገዳም ሎማዓንቲ ናብኻትኩም ሒዝና ቀሪብና ኣለና። እዚ ገዳም ብርክት ዝበሉ ዘይተዳህሰሱ ታሪኽን መንነትን ህዝቢ ትግራይ ዝገልጽ ካብ ዝርከበሎም ገዳማት እቲ ሓደ እዩ። ካብ ኢትዮጵያ ቀዳማይ ዝኾነ ፈላማይ ገዳም ደብረ ዳሞ እዩ። በዕድመ ብዝህቦም ግልጋሎት መርአያ ኦርቶዶክስ ተዋህዶ ትምህርቲ ዝኾነ ደብረ ዳሞ ገዳም ታሪኹ ሒዝና ቀሪብና ኣለና። ንኽትከታተሉና ብትሕትና ንሓትት። ኮራትን ኮራንን ፈለማ ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባር ከምኡውን ርኢቶኹም ብምቕማጥን ናብ ፌስቡክን ናብ ካልኦት ፕላትፎርማት ሼር ብምግባር ንኽጅምሩ ብትሕትና ንሓትት። ገዳም ደብረ ዳሞ ካብ ዓዲግራት ናብ እንትጮ ካብ ብዝወስድ መንገዲ ኣብ ማእኸል ዝርከብ ወረዳ ጉሎ መኸዳ ዝርከብ እቲ ፈላማይ ጥንታዊ ገዳም እዩ። እዚ ገዳም ብ535 ዓመተ ምህረት ከም ዝተሃንጸ ዝንገረሉ ን1400 ተኸታተልቲ ዓመታት ኣገልግሎት እናሃበ ዝርከብ ገዳም እዩ። ዓመታዊ ክብረ በዓሉ ከምቲ ዝፍለጥ ኩሉ ግዜ ጥቅምቲ 14 ዝውዕል እዩ። እዚ ዕለት ዝተመረጸሉ ድማ አቡነ አረጋዊ ኣብ 99 ዓመቶም ሞት ከይቀመሱ ከምኒ ሄኖክን ከምኒ ኤልያስን ዝተሰወሩሉ ዕለት ስለ ዝኾነ እዩ። እዚ በዓል ክብረ በዓል በዝሒ ኣመንቲ ነበርቲ ተኸባቢ ካብ ዝተፈላለየ ዓድታት ዝመፁ ናይ ውሽጢ ዓድን ናይ ወፃእን ቱሪስትታት መስደመሚ ዝኾነ ክስተት ዝፍጠረሉ ዕለት እዩ። ኣብዚ ዕለት እቲ ክብረ በዓል ብዝተፈላለየ ድባባት እዩ ዝኽበር። ካብቶም ድባባትን ስነ ስርዓትን ዝተወሰኑ ናብኻትኩም ክነብል ካብ ዝተፈላለዩ ዞባታት ትግራይን ካልኦት ከባቢታት ኢትዮጵያን ዓመታዊ ብእግሮም ዝመፁ ኣመንቲ ኣለዉ እዮም። እዚ ድማ ዝተፈላለዩ ንኣቡነ አረጋዊ ዝዝምሩሉን ንኣምላኽም ዝዘምሩሉን ብዙሕ ዓይነት ዜማታትን ግጥምታትን ዝጥቀሙ እዮም። ካብኣቶም እቶም ኣዝመርቲ ናይቲ ከባቢ ናፍቶም ብጉጅለ ዝተኣከቡ ዝመፁ ኣመንቲ ከምዚ እናበሉ የመስግኑ። አቡነ አረጋዊ ፀሓዬ መጽእካ ኣለኹ ናብ መብፅዓየ ዳሞ ደስ ይበልኪ ተሰርገወ ደብርኺ። እዚ ድማ ብትግርኛን ብግዕዝን ዝተሓወሰ ኮይኑ ደብረ ዳሞ ደስ ይበልኪ እምባኺ ወይ ድማ ደብርኺ መልክዑ ጸቢቆሎ ማለት እዩ። ከምኡውን ካልኦት ኣዝመርትን ደረፍትን አቡነ አረጋዊ ዝባን ጨርሒ ተኸሊዓ ወርሒ እናበሉ ዝደርፍሉ ደርፍታትም ኣሎ እዩ። ካብ ኢትዮጵያ እቲ ፈላማይ ናይ ምንኩስና ገዳም ዝኾነ ደብረ ዳሞ እዩ። ላዕሊኡ ሜዳ ኮይኑ ብኣጸጋሚ ኣወጻጽኣ ብገመድ ዝውፃእ ገመድ እዩ። አባ ገብረ ኢየሱስ ኃይሉ ዝተብሃሉ ናይ አቡነ አረጋዊ ደቀ መዝሙር
ድርሳነ አቡነ አረጋዊ ከም ዝጸሓፍዎ አቡነ አረጋዊ ብፍቃድ እግዚአብሔር ናብ ዝቦታ ከም ዝመጹን እግዚአብሔር ድማ ስሳ እመት ዝቕሞቱ ገበል ሊኡኹ ናፍቲ ዝባን ዳሞ ናፍቲ ደብሪ ወይም ድማ ናፍቲ እምባ ብጭርኡ ጠቕሊሉ ከም ዘደዮም ይገልጽ። እዚ ታሪኽ ኣብ ሻድሻይ ክፍለ ዘመን እዩ ዝኸውን ዘሎ። አቡነ አረጋዊ ካብ ዓዶም ምስ መጹ ምስቶም ተሰዓቱ ቅዱሳን ብምዃን ኣብ ዝተፈላለየ ክፋላት ናይ ትግራይን አክሱምን ብዙሕ ትምህርቲ እናሃቡ ጸኒሖም ኣብ መጨረሻ ናብ ገዳም ዝበቕዑ ጻዲቕ እዮም። እዚ ናይዚ ገዳም ህንፃ ድማ ብወዲ ሃፀይ ካሌብ ዝኾኑ ሃፀይ ገብረ መስቀል ከም ዝሃነጽዎ ይንገር። እዚ ህንፃ ካብ እምንን ካብ ጽሕዲ ዕንጨትን ዝተሰርሐ እንትኸውን ጥበቡ ድማ ናይ አክሱማውያን ጥበብ ከም ዝዓረፎ እቲ ቅርሲ ዝምስክር እዩ። እዚ ገዳም እንትህነጽ ንኣእማንን ዕንፀይትን መዳያየቢ ዝኸውን ካብ ከውሒ ዝተፈልፈለ መሰላል ወይ ድማ ደረጃታት ተሰሪሕሉ ከም ዝነበረ እቲ ታሪኽ ይገልጽ። እቲ ህንፃ ተሰሪሑ ምስ ተወድአ ግን እቲ ተሰሪሑ ግልጋሎት ዝህብ ዝነበረ ናይ ደረጃ ካብ ከውሒ ዝተፈልፈለ ናይ ደረጃ መዳያየቢ ብናይ አቡነ አረጋዊ ትእዛዝ ክፈርስ ክኢሉ እዩ። ፈሪሱ ድማ ናብ ናይ ቀደሙ ናብ ናይ ገደሉ ተመሊሱ። ዳሞ ዝብል ሽም ድማ ሽዑ እቲ ስያሜ ከም ዝረኸበ ይግለጽ። ዳህምሞ ወይ ድማ ኣፍርሶ ንምባል እዩ። ዳህምሞ ኢሎም ክእዝዙ ከለዉ ዳሞ ኢሉ ምስቲ ደብረ ዳሞ ብሓደ እቲ መጸውዒ ረኺቡ ማለት እዩ። አቡነ አረጋዊ እዚ መዳያየቢ ፈሪሱ ብገመድ ንኽኸውን ዝወሰንሉ ናብዚ ገዳም ዝደየብሉ እቲ ኣራዊት ስለ ዝኾነ ነቲ ኣራዊት ንምዝካር ከም ዝኸውን ይሕሰብ። ሎሚ ናብዚ ደብሪ እዙይ ንምድያብ ብኽልተ ገጽ መዳያየቢ ገመድ ኣለዎ። እቲ ገመድ ካብ ሰፊሕ ቆርበት ዝተሰርሐ ጠንካራ ገመድ እዩ። እዚ ክልተ መዳያይቦ ብዝሓደ ገጽ ናይ ኣቑሑትን በቲ ሓደ ገጽ ድማ ናይ ሰብን ተባሂሉ ኣብ ክልተ ይኽፈል። እቲ ናይ ኣቑሑ ዝተፈላለዩ ንመስዋዕቲ ዝድይቡ እንስሳት ኣቑሑታት ናይ ሰብ ሬሳ ዝድይበሉ እንትኸውን እቲ ካልኣይ ድማ ኣብ ውሽጢ እቲ መዳያይቢ ሓደ መስመር ኮይኑ ኣብ ላዕሊ ካብ 7 ክሳብ 8 ሰባት ኮይኖም ዝጎቱኻ እንትኸውን እቲ ሓደ ድማ ቋሚ ዝተዘርግሐ ናይ ቆርበት ገመድ ኮይኑ ነቲ ገመድ እናሓዝካ እግርኻ ኣፍቲ ከውሒን እናረገጽካ ትድይበሉ እዩ። ገዳም ደብረ ዳሞ በርክት ዝበሉ ትውፊታት ዘለዎ ገዳም እዩ። ካብ ሃገርና ካብ ስልጣነ ዳእማት ጀሚሩ ኣብ ዕቤት ዝነበረ ስነ ጽሑፍ ካብ ኣብ እምኒ ዝስራሕ ነበረ ዝጽሓፍ ነበረ ጽሑፍ ናብ ብራና ዝዓበየሉ ዝነበረ ዘመን እዩ። ካብ 4ይ ክፍለ ዘመን ጀሚሩ ብኣቡነ ሰላማ ዝተጀመረ ቅዱሳት መጽሓፍቲ ካብ ግሪክን ዕብራይስጥን ናብ ግዕዝ ናይ ምትርጓም ስራሕቲ ኣብ 5ን 6ን ክፍለ ዘመን ድማ ብትስዓቱ ቅዱሳን ኣቢሉ ዝዓበየ እዩ። ኣብዚ ገዳም ነገረ መለኮት ወይ ድማ ቲኦሎጂ ናይ ስርዓት መንኩስናን ወይ ድማ መተሓዳደሪ ስርዓተ ትእዛዝ ጳቁሚስ ዝበሉ ብርክት ዝበሉ መጽሓፍቲ ኣብዚ ደብረ ዳሞ ተተርጉሞም ናብ ኣገልግሎት ውዒሎም እዮም። ደብረ ሃሌሉያ ደብረ ዳሞ ገዳም ብርክት ዝበሉ ታሪኻዊ እሴታትን ቅርስታትን ዝሓዘን ዘበርከተን ጥንታዊ ገዳም እዩ። ኣብዚ ዝባን ደብረ ዳሞ ደቂ ኣንስትዮ ዘይድባ እኳ እንተኾና ብዘመነ ወራር ግራኝ ኣሕመድ ግን ንግስቲ ሰብለ ወንጌል ለይዋ ተሓቢኣትሉ ከም ዝነበረት ታሪኽ ይሕብር። ኣብዚ ገዳም ልዕሊ 100 ዝኾኑ ደናግል ኣወዳት ፈለስትን ልዕሊ 200 ዝኾኑ በዓል ሓደ ደብርን ህድሞን ገዛውቲ ዝርከቡ እንትኸውን 150 ዝኾኑ ካብ ከውሒ ዝተፈልፈሉ ናይ ማይ ጎዳጉድውን ይርከቡ። ኣብ ትሕቲ እንዳ ማርያም ቤተ መቕደስ ዝፈልቕ እውን ብዙሕ ተኣምራት ዝሰርሕ ዓብዪ ጸበል እውን ይርከቦ። ናይ አቡነ አረጋዊ ጸበል ወይ ድማ ማይ ህመት ካብ መላእ ትግራይን ካልኦት ከባቢታት ነቲ ጸበል ንምውሳድ ብኣሽሓት ዝቑጠሩ ጀሪካናት ናብዚ ገዳም ኣብ ዓመታዊ ክብረ በዓሉ ይእከቡ።
እዚ ገዳም ካብ ዘለዎ መንፈሳዊ ትሕዝቶ ብተወሳኺ ናይ ስነ ጽሑፉን ናይ ካልኦትን ብርክት ዝበሉ ትውፊታት ንሃገርና ኣበርኪቱ እዩ። እዚ ገዳም ዘይምፍላጥ ንፉግነት እዩ። ኩሉ ትግራዋይ ዘበለ ኩሉ እዚ ገዳም ኣብ ዓመት ሓደ ግዜ ይኹን ኣብ ህይወት ዘመኑ ሓደ ግዜ ክሕውፆ ዘለዎ ገዳም እዩ። ምድያው ዋላ እኳ ምድያው ኣሸጋሪ እንተኾነ ደይቦም ምስክርነቶም ዝህቡ ግን ወዲያው እቲ መሸገሪ መዳየቢ ዝነበረ ኣብ ላዕሊ ወፂኻ ከም ዝርስዓን ካብቲ ዘሎ ወፂኻ ትረኽቦ መንፈሳዊ ጥቕሚ ከም ዝበልፅን ይገልጹ። ክቡራትን ክቡራንን ሎማዓንቲ ዘደልናዮ ናይ ደብረ ዳሞ ገዳም ታሪክ ነዚ ይመስል ነይሩ። ስለ ዝተኸታተልኩምና ኣዝና ኢና ነመስግን። ቀጻሊ ድንቅ ዝኾኑ ጥንታውያን ስፍራታት ትግራይ ናባኻትኩም ክነቐርብ ኢና። ነዚ ቻነል ለሓደሽቲ ዝኾንኩም ሰብስክራይብ ብምግባር ከምኡ እውን ላይክ ብምግባርን ናብ ፌስቡክ፣ ቴሌግራምን ዋትስኣፕን ንፈተውትኩም ንኽትጋብዙልና ብትሕትና ንሓትት። ምሳኹም ዝጸናሕኹ ምስ ቪዚት ትግራይ ኣዳላውን ኣቕራብን ቢንያም ሙልጌታ ነይረ። የቐኒየለይ Na górę wejdziemy na Jetzt war ich ja